በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክቡራት ተኸታተልቲ ቻናልና ሎሚ ንመንፈሳዊ ህይወትኩም ዝጠቅም 25 መጽሐፍ ቅዱሳዊ ሓጸርቲ ሕቶን መልስን ሒዝናልኩም መጺና ኣለና። ክሳብ መወዳእታ ምሳና ጽንሑ። ቅድሚ ምጅማርኩም ግና ሰብስክራይብ ዘይገበርኩም ነዛ ቪድዮ ሰብስክራይብ ብምግባር ስድራቤትና ክትኮኑ ተዓጅምኩም ኣለኹም። ላይክ እውን ግበሩ። ነዛ ቪድዮ እንትፈቲኹማ ድማ ንኻልኦት ሼር ግበሩዋ። ካብ 25 ክንደይ ከም ዝመለስኩም ኣብ ኮመንት ክትጽሕፉልና ንሓትት። ሰናይ ምክትታል። ጳውሎስን በርናባስን ኣብ ቆጵሮስን ከለው ብዕውርነት ዝተቐጽዐ ጠንቋሊ መን እዩ? ኤልማስ፣ ሲሞን፣ እስክንድሮስ? መልሱ ኤልማስ እዩ። ጳውሎስን በርናባስን ናብ ቆጵሮስ ምስ ከዱ ነቲ ዝረኸብዎ ሽም ወንጌል ሰበኽሉ። ኤልማስ እቲ ጠንቋሊ ግና ንኸይኣምን ምስ ከልከሎ ጳውሎስ ብመንፈስ ቅዱስ ተመሊኡ ብዕውርነት ቀጽዖ። ጳውሎስ ኣብ መልእኽቱ እቲ ፍቕሪ ገንዘብሲ ሱር ኩሉ እንታይ እዩ ኢሉ ገሊጽዎ። ሃብቲ እዩ፣ ክፍኣት እዩ፣ መርገም እዩ። መልሱ ክፍኣት እዩ። ጳውሎስ ንጢሞቴዎስ ኣብ ጸሓፈሉ መልእኽቲ ፍቕሪ ገንዘብሲ ሱር ኩሉ ክፍኣት እዩ ብምባል ይጠንቅቕ። እግዚአብሔር ናይ መወዳእታ ማይ ኣይህን ምዝካር ንኖህ ዘበሰሮ ኣብ ደመና ዘንበሮ ምልክት እንታይ እዩ? ዓምደ ሓዊ፣ ዘንጸባርቕ ኮኸብ፣ ቀስተ ደበና? መልሱ ቀስተ ደበና እዩ። እግዚአብሔር ምስ ኩሉ ሕያው ፍጥረት ዝኣተወ ኪዳን ንምዝካር ቀስቱ ኣብ ደበና ከም ዘንበረ ተዛረበ። እስራኤላውያን ካብ መግዛእቲ ምድያም ብ300 ሰባት ጥራይ ሓራ ዘውፅአ መራሒ መን እዩ? ጌዴዎን፣ ዮፍታሄ፣ ባራቅ? መልሱ ጌዴዎን እዩ። እግዚአብሔር ንጌዴዎን ነቶም በዝሒ ዘለዎም ሰራዊት ምድያም ብ300 ሰባት ጥራይ ገይሩ ከም ዝስዕሮም ገበሮ። ጳውሎስን በርናባስን ኣብ ልስጥራ ነቲ ካብ ማህፀነ ዲኡ ጀሚሩ ዝማህመነ ሰብኣይ ምስ ፈወሱ እቶም ህዝቢ ንጳውሎስ እንታይ ኢሎም ሰመይዎ? ሄርሜስ፣ ዜዎስ፣ ኣፖሎ? መልሱ ሄርሜስ እዩ። ጳውሎስ እቲ ዋና መራሒ ዘረባ ስለ ዝነበረ ሄርሜስ ኢሎም ጸውዕዎ። ንባርናባስ ድማ ዲያ ኢሎም ሰመይዎ። ንጉስ ኣክዓብ ነቲ ርስተ ቦታቱ ዝኾነ ኣታኽልቲ ወይኒ ናቡቴ ብዓመፅ መንጢሉ ክቐትል ብምግባሩ ዝረገሞ ነቢይ መን እዩ? ኤልያስ፣ ኤልሳዕ፣ ሚክያስ?
መልሱ ኤልያስ እዩ። ኤልያስ ንኣክዓብ ኣብታ ኣኽላባት ደም ናቡቴ ዝለሓሱላ ቦታ ንኣኻ ድማ ደምካ ኣብ ኣኽላባት ክልሕሱ እዮም ኢሉ ተነበየሉ። ጎይታና ኢየሱስ ክርስቶስ ንደቀ መዛሙርቱ ኣብ ዓለም ጸበባ ኣለኩም ግና ኸጀኹም ኣነ ንዓለም ኢሉ እንታይ ተዛረቦም? ይፈልጣ እየ፣ ስዒረያ እየ፣ በሊጸያ እየ። መልሱ ስዒረያ እየ እዩ። ጎይታና ኢየሱስ ክርስቶስ ኣብ ዓለም ጸበባ ከም ዘሎ ይኹን እምበር ደስ ይበልኩም ኣነ ንዓለም ተዓዊተላ እየ ኢሉ ኣጸናንዖም። ኣብ መጽሓፍ ኣስቴር ንኣይሁድ ኩሎም ከጥፍኦም ትልሚ ዘውፅአን ድሕሪኡ በቲ ዘዳለዎ ትልሚ ዝሞተ ሰብኣይ መን እዩ? ሃማን፣ መርዶክዮስ፣ ኣክዓብ። መልሱ ሃማን እዩ። ሃማን ንመርዶክዮስን ንኣይሁድን ከጥፍእ ትልሚ ኣዳለወ። ይኹን እምበር ኣብቲ ንመርዶክዮስ ዘዳለወ ዕንጨይቲ ባዕሉ ተሰቕለ። ንነቢዩ ዮናስ እግዚአብሔር ናበየነይቲ ዓባይ ከተማ ኸይዱ ክሰብኽ ኣዘዝዎ። ነነዌ፣ ባቢሎን፣ ጢሮስ። መልሱ ነነዌ እዩ። እግዚአብሔር ንዮናስ ተንስ እሞ ናብ ነነዌ ናብታ ዓባይ ከተማ ኪድ እከዮም ናብ ቅድመይ ደይቡ እዩ እሞ ኣንጻራ ኣውጅ በሎ። እቲ መጀመርታ ስለ እምነቱ ብእምኒ ተቐጥቂጡ ዝሞተ ሰማዕት መን እዩ? ፊልጶስ፣ እስጢፋኖስ፣ ያዕቆብ። መልሱ እስጢፋኖስ እዩ። እስጢፋኖስ ሓደ ካብቶም 7 ዲያቆናት ኮይኑ ብእምኒ ተቐጥቂጡ ዝሞተ ናይ መጀመርታ ሰማዕት ኮነ። ጎይታና ኢየሱስ ክርስቶስ ንዘኪዮስ ናብ ቤቱ ከኣቱ ዝጸውዐሉ ኣበየናይ ከተማ እዩ? ኢያሪኮ፣ ቅፍርናሆም፣ ናዝሬት። መልሱ ኢያሪኮ እዩ። ዘኪዮስ ሓፂር ሰብ ስለ ዝነበረ ንጎይታ ክርዮ ኢሉ ናብ ኦም ሳግላ ሓኾረ። ኢየሱስ ድማ አንቃዕሪሩ ጠሚቱ ሎሚ ቤትካ ክውዕል ይግባአኒ እዩ እሞ ቀልጢፍካ ውረድ በሎ። ናይ ሶምሶን ሚስጥር ሓይሉ ዝፈለጠት ሰበይቲ መን ትበሃል? ደሊላ፣ ረአብ፣ ኢያኤል። መልሱ ደሊላ እዩ። ደሊላ ንሳምሶን መዓልታዊ እናጨነቐቶ ምስጢር ሓይሉ ኣብ ጨጉሩ ምዃኑ ፈለጠት። ጴጥሮስ ካብ ቤት እሱራት ብመሪሕነት እቲ መልአኽ ምስ ወፀ ኣብ ቤት ማርያም ምስ ኳሕኩሐ
ድምፂ ሰሚዓ ብሓጎስ ማዕጾ ዘይከፈተትሉ ኣገልጋሊት መን እያ? ሮዲ፣ ዶርቃ፣ ማርታ? መልሱ ሮዲ እዩ። ሮዲ እታ ኣገልጋሊት ድምፂ ጴጥሮስ ምስ ሰለለየት ካብ ሓጎሳ ተልዓለ ደገ ከይከፈተት ናብ ውሽጢ ጐየት። ያዕቆብ ንራሄል ንክምርዖ ክንደይ ዓመት ተገልገለ? 14 ዓመት፣ 7 ዓመት፣ 10 ዓመት? መልሱ 14 ዓመት እዩ። ያዕቆብ ስለ ራሄል ኢሉ ፈለማ 7 ዓመት ተገልገለ። ላባ ብዘይድሌት ያዕቆብ ንልያ ምስ ሃቦ ድማ ተወሳኺ 7 ዓመት ተገልገለ። ደቀ መዛሙርቲ ትእምርቲ ምምጻእኻን መወዳእታ ዓለምን ከ እንታይ እዩ ኢሎም ንጎይታና ኢየሱስ ክርስቶስ ምስ ሓተትዎ ፈለማ እንታይ ኢሎ ጠንቀቖም? ሓደ እኳ ከይስሕተኩም ውግእ ክትሰምዑ ኢኹም ጥሜት ክኸውን እዩ። መልሱ ሓደ እኳ ከይስሕተኩም እዩ። ጎይታ መልሲ ክህብ ከሎ ሓደ እኳ ከይስሕተኩም ተጠንቀቑ፣ ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም ብምባለ ጠንቀቖም። ንጉስ ናቡከደነፆር ንሰለስተ ኣይሁዳውያን መናእሰያት ናብ ምንታይ ደርበዮም? ናብ ዝነድድ እቶን፣ ናብ ጉድጓድ ኣናብስ፣ ናብ ቤት እስራት? መልሱ ናብ ዝነድድ እቶን እዩ። ሲድራቅ ሚሳቅ አብደነጎን ንጣዖት ክሰግዱ ስለ ዝኣበዩ ናብ ዝነደደ እቶን ሓዊ ተደርበዩ። ጳውሎስ ናብ ሰባት ፊልጵ ኣብ ዝጸሓፎ መልእኽቲ ንኣይ ህይወተይ እንታይ እዩ በለ? ቤተ ክርስቲያን እዩ፣ ኣገልግሎት እዩ፣ ክርስቶስ እዩ። መልሱ ክርስቶስ እዩ። ጳውሎስ ንኣይ ህይወተይ ክርስቶስ እዩ፣ ሙማቱን ረብሓ እዩ ብምባል ጸሓፈ። ንጉስ ሳኦል ካብ እግዚአብሔር መልሲ ምስ ሰኣነ ሓገዝ ደልዩ ናብ መን ከደ? ናብ ሳሙኤል፣ ናብ ነቢይት ዲቦራ፣ ናብ ሰበይቲ ኤንዶር። መልሱ ናብ ሰበይቲ ኤንዶር እዩ። ሳኦል እግዚአብሔር ምስ ዘይመለሰሉ ናብታ ኣብ ኤንዶር ዝነበረት መንፈስ ጥንቆላ ዘለዋ ሰበይቲ ከደ። ጳውሎስ ኣብ ኣቴና እንከሎ መቃድሶም ርእዩ ንኣየናይ ኣምላኽ ተጻሓፈ መሰውኢ እዩ ዝረኸበ? ንዘይተፈልጠ ኣምላኽ፣ ንኣምላኽ ኣቴና፣ ንኣምላኽ ፀሓይ። መልሱ ንዘይተፈልጠ ኣምላኽ እዩ። ጳውሎስ ኣብ ኣቴና ንዘይተፈልጠ ኣምላኽ ዝብል ጽሑፍ ዘለዎ መሰውኢ ርየ ኢሉ ተዛረበ።
እቲ ስሉብ ኢትዮጵያዊ ኣብ ሰረገላኡ ተቐሚጡ ኣየናይ መጽሓፍ ዘንብብ ነይሩ? ነቢ ኢሳያስ፣ ነቢ ኤርምያስ፣ ነቢ ሕዝቅኤል? መልሱ ነቢ ኢሳያስ እዩ። ፊልጶስ ናብቲ ሰረገላ ምስ ቀረበ እቲ ስሉብ ኢትዮጵያዊ ብዛዕባ እቲ ከም በጊዕ ናብ ማሕረዲ ተሰሓበ ዝብል ጽሑፍ ኢሳያስ ከንብብ ሰምዑ እሞ ንኸስተውዕል ገበሮ። ጎይታና ኢየሱስ ክርስቶስ ኣብ ገሊላ ንመጀመርታ ዝጸውዖም ክልተ ኣሕዋት ገፈፍቲ ዓሳ መን ይበሃሉ? ፊልጶስን በርተሎሜዎስን፣ ያዕቆብን ዮሐንስን፣ ጴጥሮስን እንድርያስን? መልሱ ጴጥሮስን እንድርያስን እዩ። ጎይታ ብገሊላ ክሓልፍ ከሎ ንስምዖን ጴጥሮስ ንእንድርያስ ሓውን መረብ ክድርቢ ርዩ ሰዓቡ ንበሎም። ኢዮብ ኩሉ ንብረቱን ደቁን ምስ ሰኣነ እንታይ እዩ ዝበለ? እግዚአብሔር ሃበ እግዚአብሔር ወሰደ፣ ኣምላኸይ ንምንታይ ሓደግካኒ? ኃጢአተይ ዓብዪ እዩ። መልሱ እግዚአብሔር ሃበ እግዚአብሔር ወሰደ እዩ። ኢዮብ ክዳኑ ቀደደ እሞ ተደፊኡ ሰገደ። ጥራየይ እየ ካብ ከርሲ ወላዲተይ ዝወጻእኹ፣ ጥራየይ ከዓ ናብኣ ክምለስ እየ በለም። እታ ናይ መወዳእታ መጽሓፍ ራእይ ዮሐንስ ኣበየናይ ደሴት እያ ተጻሒፋ? ደሴት ጳጥሞስ፣ ደሴት ቆጵሮስ፣ ደሴት ቀርሜሎስ? መልሱ ደሴት ጳጥሞስ እዩ። ዮሐንስ ስለ ቃል ኣምላኽን ስለ ምስክር ክርስቶስ ኢየሱስን ኣብታ ኣብ ግሪክ ትርከብ ጳጥሞስ ዝስማ ደሴት ነበራ። ኤልያስ ብህቡላ ንፋስ ናብ ሰማይ ምስ ኣረገ ባርኖሱ ዘውደቐሉ ንመን እዩ? ዮናስ፣ ኤልሳዕ፣ አሞጽ? መልሱ ኤልሳዕ እዩ። ኤልሳዕ ነቲ ካብ ኤልያስ ዝወደቐ ባርኖስ ኣልዒሉ ብኡ ዮርዳኖስ መቒሉ ተሳገረ። መንፈስ ኤልያስ እውን ኣብ ልዕሊኡ ብዕጽፊ ዓረፈ። ጳውሎስ ኣብ ገላትያ ፍረ መንፈስ ግና ኢሉ ካብ ዘርዘሮም እቲ መጀመርታ ዝጠቐሶ እንታይ እዩ? ፍቕሪ፣ ሓጎስ፣ ሰላም። መልሱ ፍቕሪ እዩ። ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ ዝብላ ጳውሎስ ጠቒስዎን ኣሎ። ጀሚርና ንኽንውድእ ዝረደእና እግዚኣብሔር ኣምላኽ ዝተመስገነ ይኹን። ሎሚ ዝነበሩና 25 መጽሓፍ ቅዱሳዊ ሓጸርቲ ሕቶን መልስን እዚ መስሉ ነይሮም። ክቡራት ስድራቤት ሲቲኤም ካብ 25 ሕቶታት ክንደይ መሊስኩም? ኣብ ኮመንት ጸሓፉልና። እዚ ትምህርታዊ መደብ ንክርስቲያናዊ ህይወትኩም ከሃንጽ ተስፋ ንገብር። እዚ ቪድዮ ጠቃሚ ኮይኑ እንተረኺብኩሞ ላይክ ብምግባርን ንኻልኦት ሼር ብምግባርን ኣካፍልዎ። ተመሳሳሊ ትምህርቲ ንምርካብ ድማ ሰብስክራይብ ምግባር ኣይትረስዑ። ሰላም ኣምላኽ ምስ ኩላትና ይኹን።